ሰላም ዝኸበርኩም ሰማዕትና፣ ከመይ ኣምሲኻትኩም? ዜና እንሆ፣ ኣርእስታቱ ከነቐድም። ኣጠቓቕማን ማይ ኣብ ምርግጋጽ ዘተኮረ ምዃኑ ተገሊጹ። ካብ ተሳተፍቲ ሃገራዊ መርመራ ሻሙናይ ክፍሊ ልዕሊ 58 ሚእታዊት ሓሊፎም። ኣሜሪካ ኣብ ልዕሊ እታው ንብረት ቻይና ተወሳኺ ቀረጽ ድሕሪ ምውሳና፣ ቻይና ብወገና ተመሳሳሊ መልሰ ግብሪ ሂባ። ኣማኻሪ ሃገራዊ ጸጥታ ኣሜሪካ ኣብ ጀኔቫ ምስ ሰብ መዚ ሩስያ ርክብ ኣካይዱ። ኤውሮጳዊ ሕብረት ኣነዓዓቢ ትሕዝቶ ዘለዎ መልእኽቲ ኢንተርነት ንምግታእ ዘኽእል ሓድሽ ሕጊ ከውጽእ ምዃኑ ኣፍሊጡ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ፖሊሲ ምሕደራ ማይ ኤርትራ ሓባራዊ ሃብቲ ንዝኾነ ጸጋታት ማይ ብምልማዕን ብምዕቃብን ውሁድ ምሕደርኡን ውሕሉል ኣጠቓቕምኡን ዘረጋግጽ ምዃኑ ኣብ ሚኒስትሪ መሬት ማይን ኣከባብን ዋና ዳይሬክተር ክፍሊ ሃብቲ ማይ ኣቶ መብራህቱ እያሱ ገሊጹ። ምስ ኤሪና ኣብ ዘካየዶ ቃለ መጠይቕ ኣቶ መብራህቱ፣ ማይ ኣብ ማሕበረ ቁጠባዊ ምዕባለ ናይ ሓደ ሕብረተሰብ ወሳኒ ባእታ ምዃኑ ጠቒሱ፣ ኤርትራ ኣብ ከባቢ ሳህለ ሰሓራ እትርከብ ሃገር ብምዃና፣ መንግስቲ ኤርትራ ንልምዓት ዕቃበን ተጠቃምነትን ማይ ልዑል ኣተኩሮ ሂቡ ይሰርሓሉ ከም ዘሎ ገሊጹ። ብመሰረት እዚ መጠንን ዓይነትን ዕቑር ሃብቲ ማይ ምጽናዕ፣ ስነ ፍልጠታዊ ኣገባብ ልምዓት ኣጠቓቕማን ምሕደራን ማይ ምዕባይ፣ ሃብቲ ማይ ካብ ምብኻንን ምብካልን ምክልኻል፣ ከምኡውን ቀጻልነት ዘለዎ ምዕሩይ ኣጠቓቕማ ሃብቲ ማይ ምርግጋጽ፣ እቶም ቀንዲ ብኣተኩሮ ዝስርሓሎም ምዃኑ ኣነጺሩ። ኣብ ዝሓለፈ ናይ ናጽነት ዓመታት ኣብ ዝተፈላለዩ ከባቢታት ሃገርና ኣስታት 300 ዲጋታት ክህነጹ እንከለዉ፣ ካብቲ ንዘቤታዊ ኢንዳስትርያውን ካልእን መዓላታት ዘድሊ ልዕለ ጽፍሓዊ ማይ 20 ሚእታዊት ጥራይ ዝኽዘኑ ምዃኖም፣ ክሳብ ሕጂ ግን 90 ሚእታዊት ካብ ጠለባትና ካብ ትሕተ ባይታዊ ማይ ምንጭኻ ካብ ትሕተ ባይታዊ ማይ ክኸውን ውሕስነት ቀጻልነቱ ዘተኣማምን ስለ ዘይኮነ፣ ኣብ ምህናጽ ከዘንቲ ማይ ከተተኩር ግድነታዊ ይኸውን ድሕሪ ምባል ኣቶ መብራህቱ፣ ከዘንቲ ማይ ምብዛሕን ምድረ በዳነት ዝከላኸሉ ንጥፈታት ብስፍሓት ምትግባርን እቶም ዝበለጹ ኣማራጺታት ከም ዝኾነ ኣስሚሩሉ። ኣገልግሎት ቀረብ ስተ ማይ ንምርግጋጽ ብዝተኻየደ ጻዕሪ፣ ድሕሪ ናጽነት 1519 ስርዓተ ቀረብ ማይ ከም ዝተተግበረ፣ በዚ ድማ ቀረብ ስተ ማይ ኣብ ከተማታት 92 ሚእታዊት፣ ኣብ ገጠራት ድማ 85 ሚእታዊት ከም ዝተዋሕሰ ሓቢሩ። ኣቶ መብራህቱ መወዳእታ፣ ቀጻልነት ዝተሃንጸ ፕሮጀክታት ማይ ምርግጋጽ ሓላፍነት ናይ ኮም ምዃኑ ብምጥቃስ፣ ሕብረተሰብ ንዝተተግበሩ ስርዓተ ቀረብ ማይ ተኸናኺኑ ቀጻልነቶም ከውሕስ ኣዘኻኺሩ። ኣብ ናይ 2017 2018 ዓመተ ትምህርቲ ሃገራዊ መልቀቒ መርመራ ሻሙናይ ክፍሊ ካብ ዝተሳተፉ ተምሃሮ 58.2 ሚእታዊት ከም ዝሓለፉ ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ሃብተ ኣስፋሃ ገሊጹ። ኣብቲ ሃገራዊ መርመራ ካብ 396 ኣብያተ ትምህርቲ 49.7 ሚእታዊት ደቂ ኣንስትዮ ዝርከቦም 52,662 ተምሃሮ ከም ዝተሳተፉ፣ እዚ ድማ ምስ ናይ ዓሚ ክነጻጸር እንከሎ ብ10 ሚእታዊት ከም ዝዓበየ ኣቶ ሃብተ ጠቒሱ፣ መጠን ምሕላፍ እውን ምስ ናይ ዝሓለፈ ዓመት ብምንጽጻር ብ6.3 ሚእታዊት ከም ዝበረኸ ገሊጹ። መጠን ምሕላፍ ብጾታ ክረአ እንከሎ፣ ካብ ተፈተንቲ ደቂ ኣንስትዮ 49.1 ሚእታዊት፣ ካብ ተሳተፍቲ ደቂ ተባዕትዮ ኸኣ 50.9 ሚእታዊት ከም ዝሓለፉ ኣነጺሩ። ልዕሊ 90 ካብ ሚእቲ ዘምጹ 763 ምዃኖም፣ ካብዚኣቶም እተን 414 ማለት 54 ሚእታዊት ደቂ ኣንስትዮ ምዃነን እውን ገሊጹ። ኣቶ ሃብተ ኣብ መወዳእታ ካብቶም መሕለፊ ዘይረኸቡ ትምህርቲ ከቕርቡ ከም ዝኽእሉ ገሊጹ። ሓረስቶት ኣውጋሮ ንኡስ ዞባ ላዕላይ ጋሽ ኣብ እዋኑ ሳላ ዝሓረሱን ዘዕግብ ዓቐንን ዝርጋሐን ዘለዎ ዝናብ ይቕጽል ብምህላውን ዘራእቶም ኣብ ደረጃ ምጉሳይ ከም ዝበጽሐ ገሊጾም። ኣብ ከባቢኦም ዝናብ ደንጉዩ ብምጅማሩ ንጥፈታት ማሕረስ ተደናጉዩ እኳ እንተነበረ፣ ብዘለዎም ዓቕሚ ኣብ እዋኑ ስለ ዝሓረሱን እኹል ዝናብ ስለ ዝተረኽበን ኣብ ትስፉው ደረጃ ከም ዝበጽሑ ገሊጾም። ሓላፊ ልምዓት ቡቕሊ ኣብቲ ንኡስ ዞባ መንእሰይ ተኽሉ መንግስ ኣብ ዝሃቦ ሓበሬታ፣ ልዕሊ 26,000 ሄክታር ብዘመናውን ያታውን ኣገባብ ከም ዝተሓርሰ፣ ዝሰፍሐ ካብኡ ድማ መሸላ፣ ብልቱግን ስምስምን ከም ተዘርአ ብምጥቃስ፣ ብውሑድ መጠን ዝተዘርአ ዳጉሻን ጣፍን ኣብ ትስፉው ደረጃ ከም ዝበጽሐ ሓቢሩ። ዝወቅዕ ዘሎ መጠን ዝናብን ምስ ጻዕሪ ሓረስቶት ተደሚሩ፣ ብፍላይ ኣብ ደቡባውን ማእከላይን ክፋል እቲ ንኡስ ዞባ ዝርከብ ዘራእቲ ኣብ ደረጃ ጉስያን ምዕንባብን ከም ዝበጽሐ ገሊጹ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ ይቕጽል። ኣመሪካ ከተተግብሮ ምዃና ክትገልጾ ዝጸንሐት 16 ቢልዮን ዶላር ኣብ ልዕሊ ዝግመት ካብ ቻይና ዝግበር እታው ንብረት ናይ 25 ሚእታዊት ወሰኽ ቀረጽ ካብ ሎሚ ግብራዊ ድሕሪ ምዃኑ ቻይና ብወገና ተመሳሳሊ ወሰኽ ቀረጽ ገይራ ኣላ። ቤት ጽሕፈት ንግድን ምክትታል ዶባትን ኣመሪካ ኣብ ልዕሊ 279 ካብ ቻይና ዝግበር እታው ንብረት ተወሳኺ 25 ሚእታዊት ቀረጽ እታው ከኽፍል ምዃኑ ኣነጺሩ ኣሎ። ሚኒስትሪ ንግዲ ቻይና ኣብ ዘውጽኦ መግለጺ፣ ኣመሪካ ነቲ ስጉምቲ ምውሳዳ ንሕጋጋት ኣህጉራዊ ውድብ ንግዲ ከም ዝጠሓሰት ብምጥቃስ፣ ወግዓዊ ኣቤቱታኣ ናብቲ ውድብ ከቕርብ ምዃኑ ድማ እቲ ንግዳዊ ምትፍናን ኣብ ሓጺር እዋን ዝዓርፍ ከም ዘይመስል እዩ ዝግለጽ። ኣብ ዝሓለፈ ወርሒ ሓምለ ክልቲኣተን ሃገራት ተወሳኺ ቀረጽ እታው ከይውስና ቻይና ካብ ኣመሪካ እትገብሮ እታው ንብረት ከተዕብን ተረዳዲኤን እኳ እንተነበራ፣ ኣብ ባይታ ከይተተግበረ ክልቲኤን ሃገራት ብዝወሰዶ ናይ ምውሳኽ ቀረጽ ስጉምትታት ከም ዝፈረሰ ይግለጽ። ምምሕዳር ፕረሲደንት ዶናልድ ትራምፕ ኣብ ልዕሊ ሩስያ ተወሳኺ እገዳታት ከጽንዕ ከም ዝኽእል ኣብ ዝገልጸሉ ዘሎ እዋን፣ ኣማኻሪ ሃገራዊ ጸጥታ እቲ ምምሕዳር ጆን ቦልተን ሎሚ ኣብ ከተማ ጀኔቭ ስዊዘርላንድ ምስ ሰብ መዚ ሩስያ ርክብ ከም ዘካየደ ተገሊጹ። እቲ ርክብ መቐጸልታ ናይቲ ኣብ ዝሓለፈ ወርሒ ሓምለ ኣብ መንጎ ፕረሲደንት ኣሜሪካ ዶናልድ ትራምፕን ፕረሲደንት ሩስያ ቭላድሚር ፑቲንን ኣብ ከተማ ሄልሲንኪ ፊንላንድ ዝተኻየደ ቀጥታዊ ርክብ ምዃኑ ተገሊጹ ኣሎ። ኣብቲ ናይ ሄልሲንኪ ርክብ ፕረሲደንት ፑቲን ኣብ 2019 ኣብ ኣሜሪካ ናይ ስራሕ ምብጻሕ ክፍጽም ፕረሲደንት ዶናልድ ትራምፕ ዕድመ ከም ዘቕረበሉ ዝፍለጥ እዩ። እንተኾነ ግን ድሕሪ እቲ ርክብ ክልቲኣቶም መራሕቲ ኣሜሪካ ኣብ ልዕሊ ሩስያ ተወሳኺ እገዳታት ብምጽንዓ ተስፋ ተነቢሩሉ ዝነበረ ምምሕያሽ ዝምድና ክልቲኣተን ሃገራት ብኣሉታ ከም ተጸልወ ተዓዘብቲ ይገልጹ። ኣመሪካን ሩስያን ብጉዳይ ዩክሬን፣ ሶርያ፣ ወተሃደራዊ ምስፍሕፋሕ ኔቶ ናብ ጎረባብቲ ሃገራት ሩስያን ካልእን ተተፋኒነን ምህላወን ይፍለጥ። በዚ ድማ እዚ ሎሚ ኣብ መንጎ ሰብ መዚ ጸጥታ ክልቲኣተን ሃገራት ዝተኻየደ ርክብ፣ ሰብ መዚ ኣብ ምምሕያሽቲ ዝምድና ልዑል ኣገዳስነት ከም ዘለዎ ምስቲ ዞባ ቅርበት ዘለዎም ተንተንቲ ይገልጹ። ቅድሚ እዚ ናይ ጀኔቭ ርክቡ ኣብ እስራኤል ዑደት ዘካየደ ኣማኻሪ ሃገራዊ ጸጥታ ኣመሪካ ጆን ቦልተን ኣብ ዩክሬን ተመሳሳሊ ናይ ስራሕ ምብጻሕ ክፍጽም መደብ ከም ዘለዎ ተገሊጹ ኣሎ። ኤውሮጳዊ ሕብረት ትካላት ማሕበራዊ መራኸቢታት ሕሉፍ ኣነዓዓቢ ትሕዝቶ ዘለዎ መልእኽቲ ካብ ገጻተን ክኣልያ ዘገድድ ጁልያን ኪንግ ኣብ ዝሃቦ መግለጺ፣ እቲ ዝረቅቕ ዘሎ ሕጊ ከም ፌስቡክ፣ ዩትዩብን ትዊተርን ዝኣመሰላ ኩባንያታት ማሕበራዊ መራኸቢታት ተገልገልቲ ንዝዝርግሕዎ ኣነዓዓቢ ትሕዝቶ ኣብ ውሽጢ ሓደ ሰዓት ካብ ገጻተን ክኣልዮ ዘገድድ ምዃኑ ኣነጺሩ ኣሎ። እተን ትካላት ነዚ ምስ ዘይተግብራ፣ ኤውሮጳዊ ሕብረት ኣብ ልዕሊአን ከቢድ መቕጻዕቲ ከም ዝብዩን ኣጠንቂቑ ኣሎ። ኣብ መወዳእታ፣ ሱሊክ ዝተሰመየ ህቦብላዊ ማዕበል ብልዑል ፍጥነት ናብ ወሰናስን ደቡብ ኮርያ ኣብ ዘምርሓሉ ዘሎ እዋን፣ ኣብ ኣገልግሎት መጓዓዝያ ኣየር እታ ሃገር ዕንቅፋት ከም ዝፈጠረ ተገሊጹ። ብዝተፈጥረ ስግኣት፣ ሎሚ ካብን ናብን መዓርፎ ነፈርቲ ደቡብ ኮርያ ክካየድ ዝነበሮ 800 በረራታት ከም ዝተሰረዘ፣ መብዝሕትኡ ወደባት ድማ ስርሑ ኣቋሪጹ ከም ዝወዓለ ተፈሊጡ። ኣብ ዝሓለፈ ሽዱሽተ ዓመታት ኣብ ሓውሲ ደሴት ኮርያ ዝተኸስተ ናይ ፈለማ ምዃኑ ዝግለጽ ህቦብላዊ ማዕበል ሱሊክ፣ ጽባሕ 24 ነሃሰ ወጋሕታ ብከተማ ሶል ክሓልፍ ምዃኑ ሰብ መዚ ምክትታል ሜትሮሎጂ ደቡብ ኮርያ ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ፖሊሲ ምሕደራ ማይ ኤርትራ ውሁድ ምሕደራን ውህሉል ኣጠቓቕማን ማይ ኣብ ምርግጋጽ ዘተኮረ ምዃኑ ተገሊጹ። ካብ ተሳተፍቲ ሃገራዊ መርመራ ሻሙናይ ክፍሊ ልዕሊ 58 ሚእታዊት ሓሊፎም። ኣመሪካ ኣብ ልዕሊ እታው ንብረት ቻይና ተወሳኺ ቀረጽ ድሕሪ ምውሳና፣ ቻይና ብወገና ተመሳሳሊ መልሰ ግብሪ ሂባትሎ። ኣማኻሪ ሃገራዊ ጸጥታ ኣመሪካ ኣብ ጄኔቭ ምስ ሰብ መዚ ሩስያ ርክብ ኣካይዱ። ኤውሮጳዊ ሕብረት ኣነዓዓቢ ትሕዝቶ ዘለዎ መልእኽቲ ኢንተርነት ንምግታእ ዘኽእል ሓድሽ ሕጊ ከውጽእ ምዃኑ ኣፍሊጡ። ዜና ኣብዚ ይፍጸም። ሰላም፣ ከመይ ጸኒሕኩም ክቡራት ሰማዕትና? ዕለታዊ ዜና ስፖርት እንሆ። ክረምታዊ ውድድራት ስፖርት ህጻናት ግራስ ሩት ዞባ ማእከል ትማሊ ረቡዕ ኣብ ሰዓታት ቅድሚ ቀትሪ ኣብ ክልተ ሜዳታት ቀጺሉ ነይሩ። እዚ ኣብ መዓስከር ደንደንን ቤት ትምህርቲ ካልኣይ ደረጃ ቀይሕ ባሕርን ዝተኻየደ ግጥም ኣብ ናይ ክሊ ዕድመ 12ን 13ን ብክልቲኡ ጾታ ብናይ ኣውዲእካ ምሕላፍ ተኻይዱ። ብደቂ ኣንስትዮ ናይ ክልቲኡ ሜዳ ውጽኢት ቲራቮሎ ንማይ ተመናይ 1-0፣ ኣባሻውል ንሰምበል 2-0፣ ጎዳይፍ ንዕዳጋ ሓሙስ 2-0፣ ጋላ ነፍሒ ንገጀረት 2-1 ብዝኾነ ውጽኢት ስዒረንአን። በዚ መሰረት ድማ ቲራቮሎ፣ ኣባሻውል፣ ጎዳይፍን ጋላ ነፍሕን ናብ ፍርቂ ፍጻመ ሰጊረን ይርከባ። ናይ ደቂ ተባዕትዮ ተመሳሳሊ ክሊ ዕድመ ድማ ኣባሻውል ንቲራቮሎ 3-1፣ ፓራዲዞ ንሰረጀቓ ብፍጹም ቅላዕ 4-3 ክስዕርዎም እንከለዉ፣ ዕዳጋ ሓሙስ ንጎዳይፍ ብፍጹም ቅላዕ 5-4፣ ኣርባዕተ ኣስመራ ንጸጸራት 1-0 ኣሰኒፎሞም። በዚ መሰረት ከኣ ኣባሻውል፣ ፓራዲዞ፣ ዕዳጋ ሓሙስን ኣርባዕተ ኣስመራን ናብ ፍርቂ ፍጻመ ክሓልፉ ክኢሎም። ክረምታዊ ውድድራት ግራስ ሩት ሎሚ ሓሙስ ብናይ ክሊ ዕድመ 14ን 15ን ክቕጽል እዩ። መጻረይ ግጥማት ቻምፒየንስ ሊግ ኤውሮጳ ይካየድ ኣሎ። ኣያክስ ድማ ትማሊ ንዳይናሞ ኪየቭ 3-1 ኣሰኒፋታ። እዚ ግጥም ኣብ ስታዲየም ጆሃን ክሩይፍ ኣሬና እዩ ተሰላሲሉ። ጌና ምዱብ ግዜ ምስ ፈለመ ኣብ መበል 76 ካልኢት ቫን ደ ቤክ ንኣያክስ መሪሕነት ኣትሓዛ። እንተኾነ ግን ታማስ ካዳራ ኣብ መበል 15 ደቂቕ ንበጻሒት ክለቡ ዳይናሞ ኪየቭ ኣመዓራሪዋ። ኣብ መበል 35 ደቂቕ ግን ዘያክ ደጊሙ ንኣያክስ ናብ መሪሕነት ክመልሳ እንከሎ፣ ኣብዚ ወቕቲ ካብ ሳውስሃምፕተን ዝተሰጋገረ ታዲሽ ድማ መሪሕነት ኣያክስ ዘግፍሐት ኩዕሶ ኣብ ሰኪዐት ዳይናሞ ኪየቭ ኣቐሚጡ። ኣብ ካልኣይ እብረ ዝተመዝገበ ሸቶ ኣይነበረን። በዚ ድማ ኣያክስ 3-1 ኣብ ልዕሊ ዳይናሞ ኪየቭ ተዓዊታ። ኣብ ካልእ ናይ ትማልን ብቕድሚ ትማልን መጻረይ ግጥማት ክረቭና ዝቨዝዳ ምስ ሬድ ቡል ሳልዝበርግ 0-0፣ ፒኤስቪ ንቤት ፖሪሶቭ 3-2፣ በነፊካ ምስ ፒኤኣይኦኬ 1-1፣ ያንግ ቦይስ ምስ ዳይናሞ ዛግረብ ብተመሳሳሊ 1-1፣ ኣቴንስ ድማ ምስ ሞሎ ቪዲ 2-1 ተፈላልየን። ናይ ቅድም ኮኾብ ኣጥቃዓይ እንግሊዛዊት ክለብ ኣርሰናል ቴሪ ሄንሪ መዝነት ምስልጣን ፈረንሳዊት ክለብ ደስታ ኣሜሪካውያን ወነንቲ እያ ትርከብ። መርበብ ሓበሬታ ጎል ብዝዘርግሓቶ ሓበሬታ መሰረት ድማ ብብዝሒ ምምዝጋብ ሸቶታት ክብረ ወሰን ኣርሰናል ሒዙ ዝርከብ ሄንሪ መዝነት ምዕላም እታ ጋንታ ንምሓዝ በዞም ወነንቲ ከም ዝተረቑሐን ንሱ እውን ብኣወንታ ከም ዝተቐበሎን ይሕበር። ዝሓለፈ ዓርቢ ኣሰልጣኒ እታ ክለብ ዝነበረ ጉስ ፖየት ኣካየድቲ እታ ጋንታ ኣብ መስርሕ ምስግጋር ተጻወቱ ንዘለዎም ኣካይዳ ኣትሪሩ ብምንቃፉ ከም ዝተሰጎገ ይዝከር። ዋላ እኳ ናይ ቅድም ኣሰልጣኒ ሃገራዊት ጋንታ ጀርመን የርገን ክሊንስማን ናይ ቅድም ኣሰልጣኒ ፒኤስጂ ላውረንት ብላንክን ነዚ ስራሕ ክሕዙ ዝበሃለሎም እንተኾነ፣ ወዲ 41 ዓመት ሄንሪ ነቲ ቦታ ክመልእ ቀላሲ ዘሎ ኮይኑ ይርከብ። እዚ ፈረንሳዊ ኣብ ሃገራዊት ጋንታ ቤልጅም ከም ተሓጋጋዚ ኣሰልጣኒ ኮይኑ ናይ ምዕያይ ውዕሉ ጌና ቦትኡ ዘሎ ክኸውን እንከሎ፣ ሓደስቲ ወነንቲ ቦርዶክስ ዝተረፎም ውዕላት ድሕሪ ምዝዛሞም፣ ብፍላይ ኣብ ምስግጋር ተጻወትቲ ዝደልዩ ጠለባት ምስ ዘቕርብሉ፣ ስርሑ ብእዋኑ ንምጅማር ዓይኑ ከም ዘይሓሲ ይግለጽ። ሄንሪ ኣብ ኣርሰናል ወዲ ጋንትኡ ንዝነበረ ጊሊስ ግሪማንዲ ከም ተሓጋጋዚኡ ንምቑጻር እውን መዲቡ ከም ዘሎ ይንገረሉ። ቦርዶክስ ዝሓለፈ ወቕቲ ሻድሻይ ተርታ ሰሌዳ ሊግ ኣ ሒዛ እኳ እንተዛዘመት፣ ኣብዚ ወቕቲ ግን ፈለማ ብስትራስቡርግ፣ ኣስዒባ ድማ ብናይ ከተማ መቐናቕንታ ቶሉስ ስዕረት ገጢምዋ ነይሩ እዩ። ኣከፋፋሊ ጁቬንቱስ ሚራላም ፒጃኒ ክሳብ 2023 ምስ ጁቬንቱስ ንክጸንሕ ሓድሽ ውዕል ከቲሙ። እዚ ከፋፋሊ በዚ ን5 ዓመታት ዝጸንሕ ውዕሉ ነቲ ካብዛ ብኣረጊት ጎርዞ እትልለ ክለብ ክወጽእ እዩ ዝብል ወረታት መኸተምታ ገይሩሉ ኣሎ። ፒጃኒ ኣብ 2016 እዩ ካብ ሮማ ናብ ጁቬንቱስ ተሰጋጊሩ። ኣብዚ መቓን ግዜ ድማ ተዓዋቲ ሰሪኣ ኢጣልያ ክኸውን ምብቅዑ ኣይርሳዕን። እዚ ተወላዲ ቦዝኒያ ሄርዚጎቬንያ ዝኾነ ተጻዋታይ ዝሓለፈ ወቕቲ ሓሙሽተ ሸቶታት ከመዝግብ እንከሎ፣ ሓሙሽተ ንሸቶ ዝኾና ኳዕሳሱ ብምቕራቡ ልዕሊ ኩሎም ኣከፋፈልቲ ሰሪኣ ጸብለል ክብል ክኢሉ እዩ። ክለባት ባርሴሎና፣ ማንቸስተር ዩናይትድን ፒኤስጂን እተን ንምውናኑ ባህጊ ዝነበረን ክለባት ምንባረን ይጥቀስ። እዛ ቱሪን ዝመደበራ ክለብ ትማሊያ ናይዚ ወዲ 28 ዓመት ምሕዳስ ውዕል ብዕሊ ኣፍሊጣ። ኣብ ዝሓለፈ ክልተ ወቕትታት ፒጃኒክ ልዕሊ ማንም ኣከፋፋሊ እታ ክለብ 120 ዕድላትን 17 ቀረብ ሸቶታትን ኣካይዱ እዩ። ጋንታ ኩዕሶ እግሪ ማሪነርስ ልምምድ የካይድ ኣሎ። እዚ ዝቐልጠፈ ተጻዋታይ ዓለምና ካብ ቀዳም 18 ነሓሰ ጀሚሩ እዩ ምስዛ ኣውስትራልያዊት ጋንታ ዝለማመድ ዘሎ። መበል 32 ዕለተ ልደቱ እውን ኣብኡ ከም ዝጸንበሎ ይግለጽ። እዚ ጃማይካዊ ተጻዋታይ ኩዕሶ እግሪ ናይ ምዃን ጥሙሑ ካብ ነዊሕ ኣትሒዙ ክገልጽ ጸኒሑ እዩ። ብመንገዲ ማሪነርስ ኣቢሉ ድማ ፕሮፌሽናል ውዕል ንምኽታም ይደናደን ምህላዉ ማዕከናት ዜና ይገልጻ። ጉልቡት ናይ ሓጺር ርሕቀት ኣትለት ዝኾነ ቦልት ኣብ ዝሓለፈ ቀረባ እዋናት ምስ ክለባት ቦሩስያ ዶርትመንድ፣ ናይ ደቡብ ኣፍሪቃ ማሜሎዲ ሳንዳውንን ናይ ኖርወይ ስትሮምስገድስትን ንምጽዋት እኳ እንተፈተነ ከም ዘይሰለጦ ይዝከር። እምበኣርከስ ክቡራት ሰማዕትና፣ ዕለታዊ ዜና ስፖርት ኣብዚ ይፍጸም።